ጥዕና ሃበለይ ተኸታተልቲ DW ኢንተርናሽናል፣ ናይዚ ዕለት ዜና እንሆ። ሓይልታት ምክልኻል ትግራይ ምስ ነባር ሓይሊ ምልሻ ተዋዲዱ ኣብ ዝተፈላለዩ ከባብታት ትግራይ ኣብ ልዕሊ ጸላኢ ከቢድ ኪሳራታት እናብጽሐ ዓወታት እውን እናመዝገበ ይርከብ ከም ዘሎ ካብቲ ግንባር ዝበጽሐና ዜና ይሕብር። ብመሰረት እዚ ካብ ከተማ መቐለ ቅሩብ ውፅእ ኢላ ኣብ እትርከብ ፍሉይ ሽሙ ኣልዓሳ ተባሂሉ ዝጽዋዕ ቦታ ወተሃደራት ጽዒነን ይሓልፋ ኣብ ልዕሊ ዝነበራ ሓንቲ ኦራል ዝዓይነታ ወተሃደራት ዝዓነት ተሽከርካሪትን ጠርነፍቲ እቶም ወተሃደራት ሒዛ ዝነበረት ቶዮታ ዝዓይነታ መኪናን ሓይልታት ምክልኻል ትግራይ ብዝወሰዶ በርቃዊ መጥቃዕቲ እቶም ወተሃደራት ምስ ጠርነፍቶም ሙሉእ ብሙሉእ ከም ዝተደምሰሱን እተን ተሽከርከርቲ እውን ናብ ገደል ጸዲፈን ካብ ጥቕሚ ወጻኢ ከም ዝኾናን ተሓቢሩ ኣሎ። ብተመሳሳሊ ትማሊ ኣናብስ ደቂ ሮብ ዕጡቕ ሰንበት ኣብ ልዕሊ ወረርቲ ሓይልታት ህግደፍ በርቃዊ መጥቃዕቲ ኣካይዶም እዮም። ኣብ ጥቓ ደህዋን ኣብ ዝተኻየደ ናይ ኢድ ብኢድ ግጥም 30 ኣባላት ህግደፍ ከም ዝተቐተሉን ሓንቲ ኣባል ከም ዝተማረኸትን ተሓቢሩ ኣሎ። ብፍላይ ድማ ሓደ ተባዕ ተቓላሳይ ምሽግ ጸላኢ ንምስባር ብመጅሙዕ ተኹሲ በይኑ ጠኒኑ ብምእታው ከም ዝሰበረን ብርክት ዝበሉ ጸላእቲ ቀቲሉ ከም ዝተሰውአን ተሓቢሩ ኣሎ። እዚ ከምዚ ኢሉ እናሃለወ ኣብ ትሕቲ ጸላኢ ዝርከባ ከተማታት ትግራይ ጸላኢ የብጽሖ ዘሎ ግፍዕታት ሕዚ እውን እናገደደን ኣዝዩ መስካሕካሓይ ከም ዝኾነን ካብቲ ቦታ ዝረኸብናዮ ጸብጻብ ይሕብር። ኣብተን ከባብታት ጸላኢ የብጽሖ ብዘሎ ማእለያ ዘይብሉ ግፍዕን ምዕማጽ ደቂ ኣንስትዮን ዝተቖጥዑ መንእሰይ ትግራይ ተወዲቦም ዝተፈላለዩ ምንቅስቓሳት ይገብሩ ከም ዘለዉ እውን ተሓቢሩ ኣሎ። ዓለም ለኸ ማሕበር ሙስሊማት ትግራይ ሎሚ ሰሙን ኣልነጃሺ ኣመልኪቶም ጋዜጣዊ መግለጺ ኣውፂኦም ኣለዉ። እቲ ማሕበር ኣብ መግለጺኡ ኣብ ልዕሊ መስጊድ ኣልነጃሺ ዝበጽሐ መጥቃዕቲ ኮኒኑ፣ ኣብ ኣልነጃሺ ዝበጽሐ ዕንወት ሓድግታትን ምብራስን ኢሉ እውን ምዝራፍን ከም ዘቆጥዖም እውን ገሊጾም እዮም። እቲ እኩይ ተግባር እዚ ብገበን ኩናት ከም ዝሕተት ድማ እቲ ማሕበር ወሲኹ ሓቢሩ እዩ። ዓለም ለኸ ማሕበር ሙስሊማት ትግራይ ኣብ ልዕሊ እዚ እኩይ ተግባር ዘይሻራዊ ምርመራ ንኽግበር ብቕልጡፍ ንኽፍቀድን ገበነኛታት ናብ ሕጊ ንኽቐርቡን እውን ጸዊዑ ኣሎ። ወረርቲ ሓይልታት ሰራዊት ኤርትራን ሰራዊት ብልጽግናን ኣብ ልዕሊ ህዝባዊ ትካላት ዘብጽሕዎ ዘለዉ ማእለያ ዘይብሉ ዕንወትን ስርቅን ሕዚ እውን ተጠናኺሩ ቀጺሉ ኣሎ። ኣብ ዩኒቨርሲቲ መቐለ ክፍሊ ትምህርቲ ሳይንስ ሕክምና እንስሳ በጺሑ ዘሎ ዕንወት ስርቅን ንብረትን እውን መግለጺ እዚ እኩይ ተግባሮም እዩ። ብዛዕባ እቲ ኣብዚ ሕዚ እዋን ሙሉእ ብሙሉእ ዓንዩ ንብረቱ እውን ተጓሒሉ ዘሎ ኣብ ዩኒቨርሲቲ መቐለ ክፍሊ ትምህርቲ ሳይንስ ሕክምና እንስሳ ኣመልኪቱ ዝበጽሐና ሓበሬታ ኣሎ። ከም ዝስዕብ ኣዋዲድና ክነቕርቦ ኢና። ወረርቲ ሓይልታት ኣብ ልዕሊ ትግራይ ቅሉዕ ወራር ኣዊጆም ኩናት ካብ ዝጀመሩላ ዕለት እነዘም እግሮም ኣብ ዝረገጹለን ኩለን ከተማታት ትግራይ ኣዝዩ ንምእማኑ ዘጸግም መስካሕካሓይ ግፍዕታት እናፈጸሙ፣ ህይወት ንጹሃት ዜጋታት ብጸሓይ ቀትሪ ኣብ ገዛእ መሬቶምን ዓዶምን እናቐንጸሉ፣ ፋብሪካታት ኣብ ምዕናው፣ ንብረት ህዝባዊ ትካላት ኣብ ምጉሓልን ምዕናውን ተጸሚዶም ይርከቡ። ወረርቲ ሰራዊት ብልጽግናን ሰራዊት ኢሳያስን ኣብ ልዕሊ ህዝባዊ ትካላት ዘብጽሕዎ ዘለዉ ዕንወትን ዝጉሕልዎ ዘለዉ ንብረትን በጋጣሚ ዝግበር ዘሎ ዘይኮነስ፣ ኮነ ተባሂሉ ብፍላይ ኣብ ላዕለዎት ትካላት ትምህርትን ማእኸላት ምርምርን ኣብ ዓበይትን ዘበናውን ፋብሪካታትን ነጻጺሩ ይግበር ዘሎ ብምዃኑ፣ ትግራይ ናብ መዓሙቕ ድኽነትን ድሕረትን ንምምላስ ዝዓለመ እዩ ይብሉ ኣብዚ ጉዳይ ርእይቶኦም ዝህቡ። ነዚ ከም መርኣያ ኢሎም ዝጠቕስዎ ድማ፣ ትግራይ ኣብቶም ዝሓለፉ ዓመታት ብተነጻጻራይ መልክዑ ጽቡቕ ሰጒማትሎም እያ ካብ ዝበሃሉ ዘፈራት እቲ ሓደ ጉዳይ ትምህርትን ዝተምሃረ ሓይሊ ሰብን እዩ። ነዚ ናብ ድሕሪት ንምምላስ እውን እዩ ኮነ ተባሂሉ ከም ዩኒቨርሲቲ ዓዲግራት ዝበሉ ላዕለዎት ትካላት ትምህርቲ ሙሉእ ንምሉእ ንብረቶም ተዘሚቱ ብቁምቡላታት ናብ ዑና ክቕየሩ ብምግባር፣ ሕዚ ድማ መንግስቲ ሙሉእ ንምሉእ ክዕጸው ገይርዎም ዘሎ ብምባል ይውስኹሉ። ናይዚ መቐጸልታ ዝኾነ እውን ኣብ ዩኒቨርሲቲ መቐለ ኮሌጅ ሕክምና እንስሳ ሰራዊት ኢሳያስን ኣብይን ኣብቲ ቀጽሪ ኮሌጅ ዝነበረ ናውትታት ክንዲ ዝኸኣልዎ ብምዝማት፣ ንዝተረፈ እውን ካብ ጥቕሚ ወጻኢ ገይሮም ኣዕንዮምዎ ኣለዉ። ኣብ ትሕቲ ዩኒቨርሲቲ መቐለ ኣብ ጥቓ ቃላሚኖ ዝርከብ ኮሌጅ ሕክምና እንስሳ ኣብ ትግራይን ከባቢኣን እናወሰኸ ዝነበረ ሃፍቲ እንስሳ ማእኸል ገይሩ ቀረብን ጠለብን ሕክምና እንስሳ ንምጥዕዓም ኣብ 2003 ዓመተ ምህረት ከም ኣቆጻጽራ ኣውሮፓውያን ዝተጣየሸ እንትትከውን፣ ብዙሓት ሰብ ሞያ ሕክምና እንስሳ ዘፍረየ፣ ካብ እዋን ናብ እዋን ንዓርሱ ብዘበናዊ ማእኸላት ምርምርን ናውትታትን እናዕበየ ብርክት ዝበሉ ውፅኢታት ምርምር ንሕብረተሰብ ዘበርከተ ትካል ላዕለዋይ ትምህርቲ እዩ። ሕዚ ግን ወረርቲ ሰራዊት ኤርትራን ብልጽግናን ነዚ ትካል ንብረቱ ጉሒሎም ብምዕናው ካብ ጥቕሚ ወጻእ ገይሮምዎ ይርከቡ። ኣብ ትግራይ ረድኤት ምግብን ኣገደስቲ ቀረባትን ዘድልዮ ህዝቢ ብዙሕ ከም ዝኾነ፣ ዘድልዮ ሓገዛት ክቐርበሉ ብዘይምኽኣሉ ኣብ ሓደጋ ከም ዘሎን ሓደ ተዓዛቢ ገሊጹ። ምስ ረድኤታዊ ትካል ዝሰርሕ ስሙ ክጽራሕ ዘይደለየ እዚ በዓል ሞያ፣ ኣብ ምዕራብ ትግራይ ስራሕቲ ረድኤት ንኸይካየድ ኩነታት ሓሊኽዎ ዘሎ እቲ ዝካየድ ዘሎ ኲናት ምንቅስቓስን ዘይፍሉጣት ዕጡቓት ኣብቲ ከባቢ ምህላውን እዩ ኢሉ። ኣብዚ ከባቢ በቶም መንነቶም ዘይተፈለጡ ዕጡቓት ከይተረፈ ጾታዊ ዓመጽ፣ ስርቅን ዘረፋን ክሳብ ቅትለት ዝኸዱ ገበናት ይፍጸሙ ከም ዘለዉ እውን ገሊጹ ኣሎ። እዚ ሰራሕተኛ ረድኤት፣ ህጹጽ ረድኤት ምግቢ ዘድልዮ ህዝቢ ትግራይ 4.5 ሚልዮን እንትኾን፣ ብምኽንያት እቲ ወራር ዝተፈናቐሉ ወገናት ድማ 2.2 ሚልዮን ህዝቢ ከም ዝበጽሑ ሓቢሩ ኣሎ። ገለገሊኦም ብመስመራት ኣምሓራ ኣቢሎም ናብ ከተማታት መቐለን ካልኦትን ዝኸዱ ረድኤታት ድማ ከይሓልፉ ከም ዝግበሩን ኣብ መገዲ ከም ዝኽተሩን እዚ ሰራሕተኛ ረድኤት ኣብሪሁ። እዚ ናይ ረድኤት ቀረብን ምብጻሕን እንተዘይተስፋሕፊሑ፣ ኣብ ልዕሊ ህዝቢ ትግራይ ዓብዪ ሓደጋ ህልቀት ከም ዘጋጥም ድማ ንማሕበረሰብ ዓለም ኣጠንቂቑ። ኣብዚ ሓዱሽ ዓመት ፈረንጂ 2021 ካብ ዝኣቱ ብዙሕ ኣማኢት ዝቑጸሩ ተጋሩ ስደተኛታት ናብ ሱዳን ከም ዝኣተዉ ትካል ስደተኛታት ውድብ ሕቡራት መንግስታት UNHCR ኣፍሊጡ። እቶም ስደተኛታት ግዳያት መጥቃዕቲ ዝተፈላለዩ ዕጡቓት ጉጅለ ከም ዝኾኑን ንብረቶም ከም ዝተወሰዶምን ደቂ ኣንስትዮ ኣዋልድ ከዓ ጾታዊ መጥቃዕቲ ከም ዝበጽሐንን መናእሰይ ድማ ብኣስገዳድ ከም ዝዕጠቑ ንመዓልታት ተጓዒዞም ደኺሞምን ተሳቕዮምን ሱዳን ከም ዝበጽሑ ወሃብ ቃል ትካል ስደተኛታት ውድብ ሕቡራት መንግስታት ኣፍሊጦም ኣለዉ። እቶም ወሃብ ቃል ከም ዝበልዎ፣ ኣብ ትግራይ ሕዚ እውን ጽዑቕ ኲናት ከም ዝቐጸለ ገሊጾም፣ ትካሎም ብሸነኽ ኢትዮጵያ ኣትዩ ሓበሬታ ክረክብ ዕድል ከም ዘይረኸበ ሓቢሮም ኣለዉ። ትካል ረድኤት ኣብ ኩለን ከባብታት ትግራይ ብዘይገደብ ሓገዝ ንኽከፋፈል ውድብ ሕቡራት መንግስታት ምስ ምምሕዳር ኣብይ ኣሕመድ ከም ዝተስማምዐ ካብ ዝገልጽ ልዕሊ ወርሒ ኮይንዎ ኣሎ። ይኹን እምበር፣ ብሚልዮናት ዝቑጸሩ ወገናት ክሳብ ሎሚ ሓገዝ ክበጽሐሎም ከም ዘይከኣለ እዩ እቲ ውድብ ሕቡራት መንግስታት ዘፍለጠ። ዕለታዊ ዜናና ነዚ ይመስል። ብተመሳሳሊ ዜና ክሳብ ንራኸብ ሰናይ ቅነ። ትግራይ ትስዕር።